ኢኻ። እስመ መሃሪ ኣንተ እግዚኣብሔር ኣምላክ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ንሓስብ ናይ ጽድቂ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነገርና ካብ ምንድላጽ፣ ኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾርከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለነቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዝባና ዘሐዘንከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእምርትከ። እግዚኦ ተሣሃለነ። በእንተ ጥፋትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቅንኦትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ግርዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰብከ ውስተ ኍል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተተክለ ቈጽለ በሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘለሐቀ በመጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ አብርሃ መላእክት ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረዩከ ሐዋርያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐሰዉከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአተቱከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገፈፉከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከመ ዘይደይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተቈርዐከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተየጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጸሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ ዓይነከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘአስተዩከ በኢዮሴፍ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጠዐምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ይኩነነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘገረዙከ ኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዓረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትገኒ ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ። ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም። ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራኅከ ተማኅፀን ምህላነ ስማዕ። ኦ እግዚአብሔር አብ ኣዜ ኩሉ መሃረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድ። ወለጻድቃን ምግባሮሙ ትምህሮሙ። ለነሰ ለለ አልብነ ምግባረ ሠናይ ለእለ መሃርከነ ወኢተአሚረ ትሰመይ መሃሪ። መሃረነ አብ። ሃሌሉያ። ወተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህለ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። ለከ ንፌኑ ስብሐተ ወለከ ነዐርግ አኮቴተ። መሃረነ መሃሪ ኃጢአተነ አስተስርይ። ወአድኅነነ። ማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኀ ምሕረትከ። አበሳነ። ወፈኑ ሣህለከ ላዕሌነ። ወይነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። መኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። አማሐፅን ነፍስየ። በእግዝእየ ወአምላክየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዝእየ ወአምላክየ። አማሐፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዝእየ ወአምላክየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኣምላክነ ጻድቅ እስመ ጽድቅ ቃሉ። ዘይክእል ኩሉ ወአልቦ ዘይሰአኖ። አምላከ ነዳያን ረዳኤ ንዱባን ንሕነ ኀቤከ ተማኅፀነ። ዘይክእል ኩሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን ንሕነ ኀቤከ ተማኅፀነ። ዘይክእል ኩሉ ወአልቦ ዘይሰአኖ። ነዳያን ወተስፋ ቅቡጻን ንሕነ ኀቤከ ተማኅፀነ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቱ ወስእለቱ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርኀቅ። ይትማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ። ሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐርገ ወመንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግል አቅሌቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ወትረ የሀሉ ማእከሌ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንግፋዕ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ። እምላዕሌነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ አግብርቲከ ወአእማቲከ ኵሎሙ ክርስቲያን። እግዚኦ አዕርግ። እግዚኦ ዕቀቦ ለጳጳሳት መቃርዮስ። እግዚኦ ዕቀባ ሀገሪትነ ኤርትራ። እግዚኦ ዕቀባ ዛቲ ሀገር። እግዚኦ ዕቀባ መካንነ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕ ኳሕ ኣብሉ ክኽፈተልኩም ኢልካና። ነዚ ቃል እዚ ኣሚንና፣ ቃልካ እሙን ንስኻ እሙን ምዃኑ ፈሊጥና፣ ከም ትገብረልና ኣሚንና ኢና ንጽውዓካ ንኹሕኩሓካ ዘለና እሞ፣ ጸሎትና ለመናና ተቐቢልካ ሰሚዕኻ መዓት ኣቑረልና፣ ምሕረት ኣውርደልና፣ ሓጢኣትና ደምሲስካ መወዳእታ ኩልና ኣጸብቐልና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ኣጸብቐልና። እዛ ዓለም ንሪኣ ዘለና ኢና። ወፊርካ ዘይትምለሰላ፣ ደቂስካ ዘይትትንስኣላ፣ ውዒልካ ድማ ዘይትሓድረላ ንሪኦ ዘለና ኢና እሞ፣ ነቲ ዝሃብካና ሰዓትን መዓልትን ናትካ ሰባት ክንኮነሉ፣ ናብ ሰማይ ክንጥምተሉ ንስኻ ርድኣና። ነዛ ወፊራ ክትኣቱ ናብ ቤታ እናሓሰበት ብሓደጋ ዝዓረፈት ሓፍትና ባርያኻ ሄለን ድማ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሃቅ፣ ኣቦና ያዕቆብ ኣንብረልና። ንወላዲት፣ ንበዓልቲ ቤት፣ ንውሉድ፣ ንኣሕዋት፣ ንቤተሰብ፣ ንኹሎም ድማ ንስኻ እግዚኣብሔር ኣምላኽና ናይ ጽንዓት መንፈስ ዓድለልና። ነቦና እዮብ ደበስካ ደብሰልና። ንሕና ድማ ብርሑቕ ዘይበጻሕናዮ ንቋየቕ ንበኣስ፣ ውዒልና ንሓድር ሓዲርና ንውዕል ከም ዘይንፈልጥ ምዃንና ተረዲእና፣ ሓፍትና መስትያት ኮይናሃና፣ ንሕና ድማ ናባኻ እንቐርበሉ መገድና ዝቐንዓሉ ግበረልና። ነቲ ዝሃብካና ግዜ እግዚኣብሔር ኣምላኽና ተሓተትናዮ ንምልሰሉ፣ ግበርዎ እተባሃልናዮ እንገብረሉ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ነዚ ኣብ ሃገርናን ኣብ ጎረባብትናን ዘሎ ሽግርን መከራን ጸበባን ድማ ንስኻ ይኣክል በለና። ውግእን ወረ ውግእን ኣርሒቕካ ሰላም ሃበና። ብገዛእ ቤቶም ውሉድኩም ኣምጽእዎ ተባሂሎም ገዛውቶም ተዓጽዎም ኣብ ጸታ ሓጎልጎል ተደርብዮም ዘለዉ ወገናትና ኩሎም ድማ ፍትሕ ሃቦም። ፍትሓኛ ኣምላኽ ኢኻ እሞ ፍትሕ ሃቦም። ባዕዳውያን ገዛእቲ ዘይገበርዎ በቶም ደቅና ናህና ዝብልዎም እዮም ዝግፍዑ ዘለዉ እሞ፣ ነቶም ኣሕዋትና ንኹሎም ኣብ ስልጣን ዘለዉ ንልቦም ተንክፍ። ንመራሕቲ ሃይማኖት ድማ ዓገብ ክብሉ፣ እንታይ ኢኹም ትገብሩ ዘለኹም ክብሉ፣ ተልእኾኦም ክፍጽሙ፣ ሓላፍነቶም ክዋጽኡ ድማ ናይ ትብዓት መንፈስ ዓድሎም። ንምድራዊ ንጉስ ዘይኮነስ ንሰማያዊ ንጉስ ፈሪሖም ክእዘዙ እግዚኣብሔር ኣምላኽና ንኹሎም መራሕቲ ሃይማኖት ናይ ትብዓት መንፈስ ዓድሎም። ምስ ህዝቦም ክበኽዩ፣ ምስ ህዝቦም ክሕጎሱ፣ ምስ ህዝቦም ክሓዝኑ፣ ነዚ ዘሎ ጸበባ ድማ ጾም፣ ጸሎት፣ ሱባኤ፣ ምህላ ክጽውዑ ናይ ትብዓት መንፈስ ዓድሎም። ንውግእ ክባርኹ ዘይኮኑስ መዓት ቁርር ኢሎም መስቀሎም ኣልዒሎም ክባርኹ እስኻ ሕሹኽ በሎም። ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ነፍትዎ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ዝተመላእኺ። ጸጋ ዝተመላእኺ እግዝእትነ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ምእንታና ምሕረት ለምንልና። ለምንልና። ንኣብ፣ ንኣብ ንወልድ መንፈስ ቅዱስ ምስጋና ይኹን፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ተንሥእ፣ ተንሥእ፣ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዝሰምዓ ኣእዛንኩም ብፁዓን እየን ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕ ክንሰርሕ ብጸሎት ቅዱሳን ብቑዓት ግበረና። ጸሊ። በእንተ ወንጌል ቅዱስ ውስተ ርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ መከርኩ አምላኪየ ወሕግከኒ በማእከለ ከርሥየ። ውስተ ርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ መከርኩ አምላኪየ ወሕግከኒ በማእከለ ከርሥየ። ውስተ ርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ መከርኩ አምላኪየ ወሕግከኒ በማእከለ ከርሥየ። ውስተ ርእሰ መጽሐፍ ተጽሕፈ በእንቲአየ ከመ ተዘከርኩ ኣምላኪየ ወሕግከኒ በማእከለ ከርሥየ። ዘርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደ ሕግ። መከርኩ አምላኪየ ወሕገከኒ በማእከለ ከርሥየ። ውስተ ርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ። መከርኩ አምላኪየ ወሕግከኒ በማእከለ ከርሥየ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ቃልካ ኣንብረና። ነፍሲ ሓብትና ነፍሲ ባርያኻ ሄለን ድማ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ካብ ከምዚ ዓይነት ሓደጋ ድማ ሓልወና። ኣሜን። ንሕዙናን ኣጸናንዓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ነዋ ወንጌለ መንግሥት። ወጽድቆ ዘአወፈየነ አወፈይኩኪ። መንግሥተ ሰማያት ቀሪባን እሞ እመኑ ተነስሑ። እዚ ናይ ጐይታናን ኣምላኽናን መድሓኒናን የሱስ ክርስቶስ ቃል እዩ። በረኸቱ ምስ ኩላትና ህዝበ ክርስቲያን ይኹን። ወንጌል ዮሃንስ ምዕራፍ 4 ካብ ፍቕዲ 30 ክሳብ 36። ካብ ከተማ ወጺኦም ናብኡ መጹ። ኣብ መንጎ እዚ እቶም ደቀ መዛሙርቱ "መምህር፣ ብላዕ" ኢሎም ለመንዎ። ንሱ ኸኣ "ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ" በሎም። እቶም ደቀ መዛሙርቲ ንሓድሕዶም "ሰብ ድኾን ገለ ዝብላዕ ኣምጺኡሉ ኮይኑ?" ተባሃሃሉ። ኢየሱስ በሎም፣ "ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ እውን ክፍጽም እዩ። ንስኻትኩም ዶ ቀውዒ ክሳብ ዝመጽእ 4 ወርሒ ኣሎ ትብሉ ኣይኮንኩምን? ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕደወት ረኣዩ እብለኩም ኣለኹ። ሓደ ከም ዝዘርእ፣ ሓደ ካልእ ከኣ ከም ዝዓጽድ፣ በዚ እዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል። እቲ ዘራእን እቲ ዓጻድን ብሓንሳእ ምእንቲ ክሕጐሱ ኸኣ ንዘለኣለም ህይወት ፍረ ይእክብ። ብወዲ ዝኣምን ናይ ዘለኣለም ህይወት ኣለዎ።" ኣሜን። ቃለ ቅዱስ ወንጌል። ኪዳን ዘንቅ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። እምቅድስት ድንግል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል። ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ የማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም አሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ይኩትዎ ለአምላክኩም። ርቱዕ ይደሉ። ዘይትልወጥ ንዓኻ ንኣ መሰረት ጥበባትን ዓቃቢ ኣልባብናን ዕልብናን ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ዕፀ መስቀል ወድኻ ኣድሓንካዮ። ብዘይጠፍእ ክሓደስካ ኣብ ትእዛዝካ ድማ ስሕተታት ጠፍአ ነቲ እተፈደለኻዮ። ብሞት ወድኻ እውን ተበጀኻዮ። ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ እዚ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ኣብ፣ ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቑርካን ጐይታና የሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ዘኽታማት ዝኣሊ፣ ነታ ብና ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኻለ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ከዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ኣሜን። ኣብ ለዘአንቅሀነ እምክቡድ ንዋም። ደሎ ለአብ ለወልድ ፈወሰነ እምጽኑዕ ሕማም። ደሎ ለወልድ። ለመንፈስ ቅዱስ ለዘሐወጸነ እምአርያም። ደሎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና ለመናና ምህላና ኩሉ ድማ ናብ ቅድሜኻ ድበጽሕ፣ እስኻ ትሪኦ፣ እስኻ ትቕበሎ ይኹነልና። ኣሜን። ሰሚዕኻ ተቐቢልካ ርኢኻ ድማ ሃለዋትና ክትፈልጥ፣ ሃለዋት ህዝብናን ጎረባብትናን ከባቢናን ፈሊጥካ ድማ ሰላምን ምሕረትን ከተውርደልና ንልምነካ። ኣሜን። ቅዱስ እግዚኣብሔር ኣምላኽና፣ ኣብ ሃገርና ጎረባብትናን ሽግርን ጸበባን ጭቆናን ሞትን ውግእን ጥሜትን ብርሰትን ከርሰትን ዕንወትን በዚሑ ኣሎ እሞ እግዚኣብሔር ይኣክል በለና። ባዕዳውያን ገዛእቲ ዘይገበርዎ ኢና ኣብ ሃገርና ንርኢ ዘለና እሞ እግዚኣብሔር ኣምላኽና ነቶም ካብ ቤቶም ወፂኦም ኣብ ጻሕጻሕ ጎልጎል ተደርብዮም ዘለዉ እስኻ ጽላል ኩኖም፣ ቤት ኩኖም። ብሕልፊ ብሕልፊ ድማ ንመራሕቲ ሃይማኖት እንታይ ትገብሩ ኣለኹም ዓገብ ክብሉ ምህልላ ጾም ክእውጁ እስኻ ሕሹኽ በሎም። ቅዱስ እግዚኣብሔር ኣምላኽና ደቅና ኣሕዋትና ኣበይ ከም ዘለዉ ኣይንፈልጥን ኢና እሞ እስኻ ይኣክል በለና። እስኻ ሕለፎ። ነዛ ናብ ቤታ ክትምለስ ዝሓሰበት ብህይወት ቤታ ዘይተመልሰት ባርያኻ ሄለን ድማ ናይ ነፍሲ ዕረፍቲ ሃበልና። ኣሜን። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኣሜን። ኩሎም ስድራ ቤት ድማ እግዚኣብሔር ኣምላኽና እስኻ ንኣቦና እዮብ ደበስካ ደብሰልና። ኣነ ዘኽታማት ኮንኩም ኣይሓድገኩምን ኢልካ ኢኻ እሞ ነቶም ህፃናት ድማ እስኻ ኣደ ኩኖም። ንሕና ድማ እግዚኣብሔር ኣምላኽና ንወፍር ንኣቱ ዲና ኣይንኣቱን ኣይንፈልጥን እሞ ኩሉ ግዜ ነብስና ናባኻ ከነማዕቆባ ዝበልካና ክንገብር ተኣዘዝናዮ ክንፍጽም ንስኻ ሓግዘና። ምምጻእኻ ብፍቓድካ እምበር ብፍቓድና ኣይኮነን፣ ብሓሳብካ እምበር ብሓሳብና ኣይኮነን እሞ እግዚኣብሔር ኣምላኽና ኩሉ ግዜ ድልዋት ግበረና። ኩሉ ግዜ እግዚኣብሔር ኣምላኽና ኣብቲ ንስኻ እትደልየና ጎደና ክንመላለስ ንስኻ ርድኣና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ። ማርያም። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ርሑቕን ኣብ ቀረባን ኮንኩም ብመራኸቢ ብዙሃን ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ከመይ ውዒልኩም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይብጻሕኹም። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ተረኺብና፣ ኣብ ዘዘለናዮ ኮይንና ብዝገበርናዮ፣ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ፣ እግዚኣብሔር ኣምላኽና ንምህልላ ንምስጋና ክንነቅሕ ስለ ዝገበረና ክብርን ምስጋናን ንዑ ይኹን። ኣሜን። ተማህለልናዮ ምህልላ፣ ዝጸለናዮ ጸሎት ድማ ኣብ ቅድሚ እግዚኣብሔር ኣምላኽና በጺሑን ተሰሚዑን ድማ፣ ዝያዳ ኩሉ ሃለዋት ሃገርናን ህዝብናን ሃለዋት ጎረባብትናን ኣምላኽና ክፈልጥ፣ እቲ ዘሎ ሽግር ክቕንጥጠልና፣ ውግእን ወረ ውግእን ኣርሒቑ ድማ እግዚኣብሔር ሰላሙ ክህበና፣ ኣብ ገዛእ ዓዱ ህዝብና ኣብ ጭንቅን መከራ ወሪዱ ዘሎ ድማ ራህዋ ሰላም ክረክብ እግዚኣብሔር ጸሎትና ሰሚዑ ኩሉ ከጸብቐልና ሰናይ ፍቓዱ ይኹነልና። ኣሜን። ቀድም ኣቢሉ ኣቦና ኣቦ ቀሺ ዮሃንስ ወንጌል ዮሃንስ ምዕራፍ 4 ካብ ቁጽሪ 30 ክሳብ 35 ኣንቢብልና ነይሩ። ደጊመ ከንብቦ እየ። ካብ ከተማ ወጺኦም ናብኡ መጹ። ኣብ መንጎ እዚኣቶም ደቀ መዛሙርቱ መምህር፣ ኣብ መንጎ እዚ እቶም ደቀ መዛሙርቱ መምህር ብላዕ ኢሎም ለመንዎ። ንሱ ኸኣ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ በሎም። እቶም ደቀ መዛሙርቱ ንሓድሕዶም ሰብ ደኾን ዝብላዕ ኣምጺኡሉ ኮይኑ ተባሃሉ። ኢየሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ እውን ክፍጽም እዩ። ንስኻትኩም ዶ ግዳ ቀውዒ ክሳዕ ዝመጽእ ኣርባዕተ ወርሒ ኣሎ ትብሉ ኣይኮንኩምን? ኣዒንትኹም ቃሕ ኣብሉ እሞ ምድሪ ድሮ ንዓጺድ ከም ዝበጽሐ ከም ዝጻዕደወት ርኣዩ እብለኩም ኣለኹ። ሓደ ኸኣ ከም ዝዘርእ፣ ሓደ ኻልእ ኸኣ ከም ዝዓጽድ፣ በዚ እዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል፣ እቲ ዘራእን እቲ ዓጻድን ብሓንሳእ ምእንቲ ክሕጎሱ ኸኣ ንዘለኣለም ህይወት ፍረ ይእክብ። ብወዲ ዝኣምን ናይ ዘለኣለም ህይወት ኣለዎ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ነተን ዘለዋና ቁሩብ ደቓይቕ ከም ኣርእስቲ ቁጽሪ 34 ኢየሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዮ እውን ክፍጽም እዩ። ስለ ቃሉ ኣምላኽና ምስጋና ይብጽሓዮ። ኣብዛ ሰዓት እዚኣ ድማ ኣነ ዘይኮንኩ ንሱ ኣባይ ሓዲሩ ንኹልና ክዛረበና እሞ ጎደለና ዝምልእ ህይወትና ዘቕንዕ ናብቲ መወዳእታና ዘጸብቕ ዘጠምት ንኹልና ክምህረና ኣብ ጸሎትኩም ዘኩሩኒ። ንሰምዖ ድማ ብናይ መንፈስ ኣእዛን ክንሰምዖ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ኢየሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዮ እውን ክፍጽም እዩ። ምኽንያቱ ደቀ መዛሙርቲ ኣብታ ምዕራፍ ካብ መጀመርታ እንተ ደኣ ርኢናዮ፣ መግቢ ዝብላዕ ክዕድጉ ናብ ከተማ ከይዶም ከም ዝነበሩ፣ ንሳቶም ናብ ከተማ መግቢ ክዕድጉ ኣብ ዝኸድሉ ግዜ ግና ብዘይ ሰዓቱ፣ ብዘይ ወቕቱ፣ ፍርቂ መዓልቲ እታ ሳምራዊት ሰበይቲ ማይ ክትቀድሕ ናብ ሩባ ወሪዳ። ከም ባህሊ፣ ከም ልምዲ ማይ መዓስ ኢኻ ትወርድ? ኣንጊህካ ንግሆ ወይ ድማ ምሸት እዩ። እዛ ሰበይቲ እዚኣ ግና ብዘይ ሰዓቱ፣ ብዘይ ወቕቱ ማይ ክትወርድ ናብ ሩባ ምስ ወረደት፣ ኣብኡ ድማ ጐይታ እንታይ ኢልዋ? ማይ ኣስትይኒ ኢልዋ። እሳ ድማ ብጣዕሚ ተገሪማ። ምኽንያቱ ኣብ መንጎ ኣይሁዳውያንን ኣብ መንጎ ሳምራውያንን እንታይ እዩ ነይሩ? ጽልኢ ነይሩ። ነንሕድሕዶም ዝጸያየፉ፣ ዝጻልኡ፣ ግደፍ ማይ ነንሕድሕዶም ጸሚኦም ክሰታተዩሲ መገዶም እውን በበይኑ እዩ ነይሩ። ዓቢ ጽልኢ፣ ዓቢ ምፍልላይ እዩ ነይርዎም። እሳ ግና እስኻሲ ኣይሁዳዊ ካባይ ካብ ሳምራዊት ማይ ክትሰቲ ትልምን ኣለኻ ምስ በለቶ፣ ጐይታ እንታይ ኢልዋ? እቲ ማይ ኣስትይኒ ዝብለኪ ዘሎ እንተ ትፈልጥዮሲ፣ ንስኺ እንታይ ምኾንኪ ነርኪ? ተመሊስኪ ምለመንክዮ ነርኪ፣ ንሱ ድማ ማይ ህይወት ምሃበኪ ነይሩ። ክብሪ ንኣምላኽ ይኹን። እታ ሰበይቲ ድማ፣ ጐይታይ፣ መቕድሒ የብልካን፣ ዘኢለ ዓሚቕ እዩ፣ እቲ ማይ ህይወት ደኣ ካበይ ክትረኽቦ ኢኻ? ንስኻ ዶ ካብቲ ነዚ ዒላ እዚ ዝሃበና ያዕቆብ ትዓቢ ኢኻ ኢላቶ። ኣምላኽ ያዕቆብ ምዃኑ ኣይተረድኣን። ማይ ህይወት ምዃኑ ኣይተረድኣን። ማይ ድማ ካብ ዓሚቕ ዘይኮነስ ካብ ላዕሊ ካብ ፈጣሪ ምዃኑ ኣይተረድኣን። ኢየሱስ እንታይ ኢልዋ? ካብዚ ማይ ዝሰቲ መሊሹ ክጸምእ እዩ። እቲ ኣነ ዝህቦ ግና ካብ ማይ ህይወት ንዘለኣለም ካብኡ ይፍልፍል፣ ዓይኒ ማይ ድማ ክኸውን እዩ፣ ንዘለኣለም ድማ ኣይጸምእን እዩ ምስ በለቶ፣ እቲ ታሪኽ ከይበዝሓና ደሓን ነንብቦ። ግን እቲ ቀንዲ ኢየሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ እውን ክፍጸም። ፍቓድ ኣምላኽና፣ ፍቓድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ እዩ? ጥፉኣት ንምምላስ፣ ዝወደቑ ንምትንሳእ፣ ንሓጥኣን ናብ ጽድቂ ምምላስ። ምኽንያቱ እዛ ሰበይቲ እዚኣ ጠፊኣ ዝነበረት፣ ሓሙሽተ ሰብኡት ዝነበርዋ፣ ይቕረታ፣ ሓሙሽተ ሰብኡት የእትያ ዝነበረት፣ እዚ ምስኣ ዘሎ እውን ዘይናታ ምዃኑ እውን ተነጊሩ እዩ። ግን እዛ ሰበይቲ እዚኣ ቀዳመይቲ ካብ ሓድሽ ኪዳን እንታይ ተባሂላ እያ ትጽዋዕ? ሰባኺት ወንጌል ተባሂላ እያ ትጽዋዕ። ኣብ ሩባ ረኺባቶ፣ ንክርስቶስ ተቐቢላቶ፣ ንክርስቶስ ኣሚናቶ፣ ናብ ዓዳ ተመሊሳ ካብ ሩባ ድማ ንሰብ ሳምራውያን ድማ እንታይ ኮይና? ወንጌል ሰቢኻ ናብ ጎይታ ከም ዝመጹ ድማ ገይራቶም። ክብሪ ንኣምላኽ ይኹን። ሰማዕናዮ ንኻልእ ከነካፍል፣ ሰማዕናዮ ንሕና ሓዊናሉ፣ ካልእ ድማ ቁስሊ ሓጢኣቶም ክሓዊሉ፣ ንሕና ተፈዊስናሉ፣ ካልኦት ድማ ፈውሲ ሓጢኣት ክረኽብሉ እግዚኣብሔር ንኹልና ከምዛ ሰበይቲ ዝረኣናዮ፣ ዝጠዓምናዮ፣ ዝሰማዕናዮ ንኻልእ ኣካፈልቲ ክንከውን ድማ እግዚኣብሔር ንኹልና ይርድኣና። እሞ እቲ ኢየሱስ ዝበሎም ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ እውን ክፍጸም። ምኽንያቱ ብኡ ብሳምራዊ ክሓልፍሲ እንታይ ኮነ እዩ ዝብለና? ግዲ ኮነ እዩ ዝብለና። እሞ ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ እውን ክፍጽም። እቶም ሃዋርያት ዘይበሰሉ፣ ብእምነት ዘይዓበዩ ዝነበሩ ግና እንታይ እዮም ኢሎም? ገለ ደኾን ሰብ ዝብላዕ ኣምጺኡሉ ኮይኑ። ሰብ በሊዐ እንድሕር ኢልካስ፣ ኦይ እሞ ቅድመይ በሊዑ ጸኒሑ ኣሎ ኢኻ ትብል። ባህርያዊ ከም ሰብ ኣዘራርባ እዮም ተዘራሪቦም። እሞ ገለ ደኾን ሰብ ኣምጺኡሉ ኮይኑ እዮም ኢሎም ንሳቶም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ ብልዐይሲ ፍቓድ ዝለኣኸኒ ክገብር ዕዮኡ እውን ክፍጽም። ሎሚ ልኡኽ እግዚኣብሔር መን እዩ? ኣነን ንስኻትኩምን ኢና። ፍቓድ እቲ ዝለኣኸና ክንገብር፣ ዕዮኡ ክንፍጽም እግዚኣብሔር ሎሚ ንዓይ ንዓኹም ድማ ይደልየና። ኣብ ወንጌል ዮሃንስ ምዕራፍ 6 ቁጽሪ 38 እንታይ እዩ ዝብለና? ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። መጸዋዕታይ መጸዋዕታኹም፣ ተልእኾይ ተልእኾኹም ድማ ፍቓድና ክንገብር፣ ከም ፍቓድና ክንገብር፣ ከም ድሌትና ክንመላለስ፣ ዝደለናዮ ክንገብር ዘይኮነስ እንታይ ደኣ ከም ፍቓድ ኣምላክ ክንነብር፣ ከም ፍቓድ ኣምላክ ክንመላለስ፣ እግዚኣብሔር ዝበለና ድማ ክንገብር እዩ። ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ፍቓድ መን ክገብር ደኣ? ፍቓድ እቲ ዝለኣኸኒ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንዓይ ንዓኹም እውን ለኣኺ ኣለና፣ ኣዛዚ ኣለና። እሞ ናይቲ ዝለኣኸና፣ ናይቲ ዝኣዘዘና ፍቓድ ዶ ንፍጽም ኣለናሲ፣ ዋላ ብፍቓድና ብዝደለናዮ ወይ ድማ ብዝፈተናዮ ኢና ንነብርን ንመላለስን ዘለና? ከም ፍቓዱ እንተነበርና፣ ከም ትእዛዙ እንተተመላለስና ግና፣ ኣብ ምድሪ በረኸት፣ ኣብ ሰማይ ድማ ዘለዓለማውነት ኣሎና። ሎሚ ልኡኻት፣ ሎሚ ፍቓድ ኣምላኽ፣ ሎሚ ድማ ዕዮ ኣምላኽ ክንፍጽም ዝተኣዘዝና ኣነን ንስኻትኩምን ኢና። እሞ ዕዮ ስጋ ዶ ዕዮ ኣምላኽ? ፍቓድ ዓለም ዶ ዋላ ፍቓድ ኣምላኽ ኢና ንገብር ዘለና? ህይወትና ክንፍትሽ፣ ህይወትና ድማ ክንመዝን ክንርኢ ድማ ይግብኣና። ኣብ ዕብራውያን ምዕራፍ 12 ፍቕዲ 2፣ ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማር እምነትናን ደምዳሚኣን ኢየሱስ ንጠምት ኢሉ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ ኣብ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማር እምነትናን ደምዳሚኣን ኢየሱስ ንጠምት ኢሉ። ምኽንያቱ ቅጽል ኣቢሉ ኣብታ ቁጽሪ 3 እንታይ ኢሉ? ምእንቲ ከይትደኽሙን ነፍሳትኩም ከይሕለላንሲ፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር ዝተዓገሰ ዘክርዎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዓለም መድከሚት እያ። ስጋ መሰልቸዊት እያ። ዓለም መሐለሊት እያ። ስጋ ድማ መሐለሊት እያ። ፍቓድ ኣምላክ ከይንፍጽም፣ ዕዮ እቲ ዝለኣኸና ከይንገብር፣ ከይንሕለልን ከይንደክምን ከይንወድቕን እምበኣር፣ ናብ መን ጠምቱ እዩ ዝብለና ዘሎ? ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ ኣብ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማር እምነትናን ደምዳሚኣን ኢየሱስ ንጠምት። ናብ ኢየሱስ ተጠሚትና ሓይሊ ኣሎ። ናብ ኢየሱስ ተጠሚትና ፈውሲ ኣሎ። ናብ ኢየሱስ ተጠሚትና ሰላም ኣሎ። ናብ ኢየሱስ ተጠሚትና ምጽንናዕ ኣሎ። ናብ ኢየሱስ ተጠሚትና ድማ ኩሉ ጸጽቡቑን ሰሰናዩን ኣሎ። ነዛ ዓለም ተጠሚትናያ ግና እንሪኦ ህውከት፣ እንሰምዖ ሕማቕ። እሞ ንሕና ፍቓዱ፣ ፍቓድ እቲ ዝለኣኸና ክንገብር፣ ዕይኡ ክንፍጽም ከይፈጸምና፣ ፍቓዱ ከይገበርና፣ ከይንደክምን ከይንሕለልን ከይስልችወናን፣ ሎሚ ናብ መን ጠምቱ እዩ ዝብለና ዘሎ? ናብቲ ኩሉ ዝኾነ ኢየሱስ ጠምቱ እዩ ዝብለና ዘሎ። ሓደሲ ደጋጊሙ ነታ መጽሓፍ ፈትይዋ ኣንቢብዋ ኢለ እሞ፣ ሕጅስ እዛ መጽሓፍ ደጋጊመ ኣንቢበያ ፈትየያ፣ ግን ኢየሱስ ዝብል በዚሕዋ ኢልዎ ንሓደ። ስለ ዝፈተኻያ ደጋጊምካ ዘንበብካያ እኮ ኢየሱስ ዝብል ጽሑፍ ስለ ዘለዋ ኢልዎ። ክብሪ ንኣምላኽ ይኹን። ናብ ኢየሱስ ንጠምት። ስለምንታይ? ከይንሕለልን ከይንደክምን ፍቓዱ ምእንቲ ክንገብር፣ ነቲ ዝተጸዋዕናዮ ዕይኡ ድማ ክንፍጽም። ኣብ ወንጌል ዮሃንስ ምዕራፍ 17 ፍቕዲ 4 ድማ እንታይ ይብለና? ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ እንታይ ገበርኩ? ኣኽበርኩኻ። መን እዩ ከምኡ ዝብል ዘሎ? ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። እታ ወንጌል ዮሃንስ ምዕራፍ 17 እንተ ደኣ ርኢናያ፣ ጎይታ ኩላ ስለ ንሽዑ ዝነበሩን ስሌናን ኩሉ ግዜ ዝጸለያ ጸሎት እያ። ኣነ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ኣነን ንስኻትኩምን ድማ ንኣምላኽና ኣበይ ኢና እነኽብሮ? ኣብዚ ኢና እነኽብሮ። ኣብዚ ምስ ኣኽበርናዮ ኣብ ላዕሊ ንኸብር። ኣብዚ ምስ ተኣዘዝናዮ ኣብ ሰማይ ድማ ንዑናይ ኣቦይ ብሩኻት ተባሂልና ድማኒ ኣብቲ ንሱ ዘለዎ ኣብ ቅዱሳኑ ዘለውዎ ድማ ነዕርፍ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንሕና ንገብሮ ኣለና፣ ተኣዘዝናዮ ኣለና፣ ተዋህበና ዕዮ ኣለና። ዕዮና ክንፍጽም፣ ተለኣኽናዮ ክንገብር፣ ኣምላኽና ብዕዮና፣ ኣምላኽና ድማ በቲ ዝለኣኸና እንገብሮ ምእንቲ ክኸብር፣ ሎሚ ዝበለና ክንገብር፣ ዝተኣዘዝናዮ ክንፍጽም፣ ዕዩኡ ከነማልእ ኣምላኽና ንዓይ ንዓኹም ረድኤቱ የብዝሓልና። መዝሙር ዳዊት መዝሙር 40 ቁጽሪ 7ን 8ን፣ ሽዑ እነኹ መጻኹ፣ ኣብቲ ጥቕሉል መጽሓፍ ስለይ ተጽሒፉ ኣሎ፣ ኣምላኸይ ፍቓድካ ንምግባር ባህጊ ኣለኒ፣ ሕግኻ እውን ኣብ ውሽጢ ልበይ እዩ። እታ ምስማክ ዝተሰብከትልና እያ። ሽዑ እነኹ መጻኹ፣ ኣብቲ ጥቕሉል መጽሓፍ ድማ ስለይ ተጽሒፉ ኣሎ። ኣምላኸይ ፍቓድካ ክገብርስ እንታይ ኣለኒ? ባህጊ ኣለኒ። ንመነዮ ፍቓድ ኣምላኽ ክንገብር፣ ንብሃጎ፣ ንድለዮ፣ ንናፍቆ እሞኒ ኣምላኽና ድማ ክሕግዘና እዩ። ነቲ ሕጉ ኣብ ውሽጢ ልብና ነቐምጦ እሞ፣ እቲ ውሽጢ ልብና ዘቐመጥናዮ፣ ተኣዘዝናዮ ክንገብር፣ ዕዩኡ ክንፍጽም ባዕሉ ክደፍኣና፣ ባዕሉ ድማ እንታይ ክኾነና እዩ? ሓይሊ ክኾነና እዩ። ሕጉ፣ ቃሉ ኣብ ውሽጥና እንተዘየልዩ ግን፣ ዕዩኡ ክንፍጽም ተኣዘዝናዮ ወይ ድማ ፍቓዱ ክንገብር ኣይንኽእልን ኢና። መዕጸዊ መልእኽተይ፣ ግብሪ ሃዋርያት ምዕራፍ 20 ቁጽሪ 14፣ ቁጽሪ 24፣ ይቕረታ፣ ግብሪ ሃዋርያት ምዕራፍ 20 ቁጽሪ 24፣ ጎያይን ብጎይታ ኢየሱስ እተቐበልክዎ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ፣ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን እየ። ክብሪ ንኣምላኽ ይኹን። እዚ ቃል እዚ ሃዋርያ ጳውሎስ ዝተዛረቦ እዩ። ሎሚ ድማ ናይ ዘመንና ሃዋርያ ጳውሎስ ኣነን ንስኻትኩምን ኢና። ጳውሎስ፣ ጳውሎስ ክንብል ከለና ጳውሎስ ዝገበሮ ክንገብር፣ ጳውሎስ ዝሓለፎ ክንሓልፍ፣ ጳውሎስ ዝተኣዘዞ ክንእዘዝ፣ ጳውሎስ ዝፈጸሞ ድማ ክንፍጽም እዩ። ጎያይን ብጎይታ ኢየሱስ ተቐበልክዎ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩሲ፣ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን እየ። ሎሚ ብኸይብሉና ካብ ቃል ወንጌል ዝተሓባእና፣ ብኸይብሉና ካብ ትእዛዝ ኣምላኽ ዝረሓቕና፣ ንመዋቲ ሰብ ፈሪሕና፣ ነቲ ሎሚ ዘሎ ጽባሕ ዘይህሉ ተሰኪፍና፣ ጉያና ብጎይታ ከይከውን፣ ምስክርና ንወንጌል ጸጋ ኣምላኽ ከይከውን ዝፈራሕና ክንደይ ኢና። ሃዋርያ ጳውሎስ ግን ስለ ወንጌል፣ ስለ ጸጋ ኣምላኽ፣ ስለ ተተቐበልክዎ መልእኽተይ ክፍጽምሲ ህይወተይ ብኣይሲ ክብርቲ ገይረ ኣይሪኣን እየ። ምኽንያቱ ንህይወቱ ዝደልያ እንታይ እዩ? ከጥፍኣ እዩ። እቲ ንህይወቱ ዘጥፍኣ ግና ክረኽባ እዩ። ህይወተይ ከም ክብርቲ ገይረ ኣይሪኣን እየ ክብል ከሎ ኣብ ላዕሊ ግና ታብዚ ዘይትኸብር ኣብ ላዕሊ ክብሪ ኣለዋ። ታብዚ ዘይጠዓማ ኣብ ላዕሊ ጣዕሚ ኣለዋ። ታብዚ ዘይተሓጎሰት ኣብ ላዕሊ ግና ሓጎስ ኣለዋ። እሞ ኩሉ ግዜ ድማ ንሕና ነቲ ኣብ መስቀል ንኹሉ ሕፍረት ንዒቑ ኣብ ቅድሚኡ ዘሎ ሓጎስ ክርስትና ነቲ ብርሑቕ ነቲ ቅድሜና ዘሎ ሓጎስ እናረኣኻ ዝንበር እዩ። ሎሚ ሓዘን ተሎ ጽባሕ ሓጎስ ኣሎ። ሎሚ ጸበባ ተሎ ጽባሕ ድማ ራህዋ ኣሎ። እሞ ነቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠ ጀማር እምነትናን ደምዳሚኣን ኢየሱስ ንጠምት። ናብ ኢየሱስ ዝጥምታ የዒንቲ፣ ናብ ኢየሱስ ዘስተባህል ልቢ ይሃበና። ዕዮኡ ክንፍጽም ፍቓዱ ክንገብር ድማ ኣምላኽና ሓይሊ ይሃበና። ኢየሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዮኡ እውን ክፍጽም። ምኽንያቱ ኣምላኽና ፍቓዱ ክንፍጽም እዩ ዝደልየና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ትኹን። ብፍቓድና ምግባር ንኣምላክ ክንረኽቦ ኣይንኽእልን ኢና። ብሓሳብና ምንባር ንኣምላክ ክንሰማምዖ ኣይንኽእልን ኢና። እሞ ዕዮኡ እናፈጸምና ፍቓዱ እናገበርና ክንነብር ጎደለና መሊኡ ሓይሊ ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነታ ትማሊ ምሸት ሓደጋ መኪና ረኺብዋ ለይቲ ዝዓረፈት ሓፍትና ሄለን ኣደ ሰለስተ ቆልዑ ድማ እግዚኣብሔር ናይ ነፍሲ ዕረፍቲ ይሃባ። ነዲኣ፣ ንበዓል ቤታ፣ ንደቃ፣ ንኣሕዋታ፣ ንኹሎም ድማ እግዚኣብሔር ናይ ጽንዓት መንፈስ ይዓድሎም። ካብዚ ሞት እዚ፣ ካብዚ መጸዋዕታ እዚ ግን ንመሃሮ ኣለና። ስራሕ ውዒላ ሰዓት 5 ሓሳባ ናበይ እዩ ነሩ? ንገዛኣ፣ ናብ ደቃ፣ ናብ ቤታ እዩ ነሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ፍቓዱ ከይገበርና፣ ዕዮኡ ከይፈጸምና፣ ጽርግያ ክሳዕ ንሰግር ውሕስነት የብልናን። ሓንቲ እግርና ኣልዒልና ሓንቲ እግርና ክሳዕ ነቐምጥ ውሕስነት የብልናን። እሞ ፍቓዱ ንግበር፣ ዕዮኡ ንፈጽም። ሞት ሓፍትና፣ መጸዋዕታ ሓፍትና ሄለን ንሕና ንመሃረሉ፣ ልቢ ንግበረሉ፣ ንተኣዘዘሉ፣ ናብ ሰማይ ንጠምተሉ፣ ኣምላኽና ዝብለና ድማ ንግበረሉ። ናይ ሕጂ እምበር ናይ ዳሕራይ ኣይኮናን፣ ናይ ሎሚ እምበር ናይ ጽባሕ ኣይኮናን። እሞ ንዓ ናይ ነፍሲ ዕረፍቲ፣ ንሕዙናን ምጽንናዕ፣ መወዳእታ ኩልና ድማ የጸብቐልና። ፍቓዱ እናገበርና፣ ዕዮኡ እናፈጸምና ክንነብር እግዚኣብሔር ባዕሉ ይርዳኣና። ከምቲ ምናልባት ኣብቲ ቫይቨር ዘይረኣናዮ፣ ኣብቲ ቫይቨር ናይ ቤተ ክርስቲያንና ናይ መድኃኔ ዓለም ወፂኡ ኣሎ። ሎሚ ጽባሕ ሓሙስ ከምኡውን ዓርቢ ካብ ሰዓት 1 ክሳብ ሰዓት 9 ናይ ምሸት ቤተሰብ ሓዘንተኛታት ኣብዚ ኣብ እንዳ መድኃኔ ዓለም እዩ ዘሎ ሓዘን። ካብ ሎሚ ጀሚሮም ክሳብ ዓርቢ። ናይ ቀብሪ ጉዳይ ግን ገና ሎመዓልቲ ስለ ዝኾነ መዓስ እዩ ድማ ኣብቲ መጻኢ ክንሕብር ኢና። ግን መጺና ከነጸናንዕ፣ መጺና ኢዱ የንብረልኩም ክንብል፣ ኣብ ቤተ ክርስቲያንና እዩ ዘሎ ሓዘን እሞ ደጊምና ንሕዙናን እግዚኣብሔር ኢዱ የንብረሎም። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። በስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኹሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላክ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣት ባርክ ጉባኤና፣ ባርክ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ስምዓኒ ናብ ጸሎት ኣቕልብ፣ ስቓይ ትበል ንብዓተይ። እግዚኦ ስምዓኒ ናብ ጸሎት ኣቕልብ፣ ስቓይ ትበል ንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይነይ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይነይ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ ትድሕን ኢኻ በቲ ቁስሉ። ኩሎም ይብልዋ ብኣእምሮ፣ ኩሎም ይብልዋ ብኣእምሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎም ይብልዋ ብኣእምሮ፣ ኩሎም ይብልዋ ብኣእምሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎም ይብልዋ ብኣእምሮ፣ ኩሎም ይብልዋ ብኣእምሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ዝማሬና ዝማሬ መላእክት ተቐበልካ ተቐበለልና። ኣሜን። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ጸሎትና፣ ለመናና፣ ምህላና ኩሉ ድማ ተቐበለልና። ኣሜን። ተቐቢልካ ድማ መዓት ኣቑረልና፣ ምሕረት ድማ ኣውርደልና። ኣሜን። ግበረልና ጥራሕ ደይኮነ፣ ንሕና እውን ዝበልካና ክንገብር፣ ተኣዘዝናዮ ድማ ክንፍጽም ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ንባርያኻ ሄለን ናይ ነፍሲ ዕረፍቲ ሃበልና። ኣሜን። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኩሎም ሕዙናን ስድራ ቤት ድማ ንስኻ ኣጸናንዓልና። ኣሜን። ካብ ዳግማይ ሞትን ሓዘንን ብኽያትን ሰውረልና። ኣሜን። ቅዱስ እግዚኣብሔር ኣምላኽና፣ ንዓና ድማ ወፂና ንምለስ፣ ደቂስና ንትንስእ ንፈልጦ ውሕስነት የብልናን እሞ፣ ዋሕስና፣ ጠበቓና፣ ረድኤትና፣ ሓላዊና፣ ጽላልና ንስኻ ኩን። ኣሜን። ዝሃብካና ዕድመ ድማ መጸዋዕታና ክንፍጽመሉ፣ ተኣዘዝናዮ ክንገብረሉ ድማ ንስኻ ሓግዘና። ኣሜን። ንሕና ናይ ሎሚ እምበር ናይ ጽባሕ ኣይኮንናን፣ ናይ ሕጂ እምበር ናይ ዳሕራይ ኣይኮንናን እሞ፣ ድምጽኻ ለለሊና፣ መንገድኻ ክንሕዝ፣ ናብ ሰማይ ክንጥምት ንስኻ ሓግዘና። ኣሜን። ነዚ ብሃገርናን ኣብ ጎረባብትናን ወሪዱ ዘሎ መዓት ውግእ፣ ወረ ውግእ ድማ ንስኻ ቁረልና። ኣሜን። ይኣክል በለና። ኣሜን። ሰላም ሃበና። ብዓይኒ ምሕረትካ ጠምተና። ኣሜን። ንህዝብና ብውሉድካ ኣምጽእ፣ በዓል ቤትኪ ኣምጽኢ ተባሂሎም ገዝኦም ተዓጽዎም ኣብ ሰጣሕ ጎልጎል ዝድርበዩ ዘለዉ ወገናትና፣ እግዚኣብሔር ኣምላኽና ነቶም ኣብ ስልጣን ዘለዉ ሕሹኽ በሎም። ሰብ ግበሮም እግዚኣብሔር ኣምላኽና፣ ከም ሰብ ይሕስቦም፣ ንልቦም ተንኪፍካ ካብ ጭካነ ናብ ለውሃት፣ ካብ እኩይ ናብ ሰናይ ምለሶም። ኣሜን። ነቶም ናይ መንፈስ መራሕቲ ድማ እግዚኣብሔር ኣምላኽና ዓገብ ክብሉ፣ ፍትሒ ጎደለ፣ ድኻ ተበደለ ክብሉ ናይ ጽንዓት መንፈስ ዓድሎም። ኣሜን። መስቀሎም ንሕማቕ ክገንሕሉ፣ ንጽቡቕ ነገር ክባርኹሉ እምበር፣ ንጌጥ ኣይኮነን ኣብ ክሳዶም ኣንጠልጢሎሞ፣ ኣብ ኢዶም ጨቢጦሞ እሞ፣ ናይ ትብዓት መንፈስ ዓድሎም። ነዚ ዝበኪ ዘሎ ህዝቢ ምስኡ ኮይኖም ክበኽዩ፣ ነዚ ዝሓዝን ዘሎ ህዝቢ ድማ ንጸሎት፣ ንምህልላ፣ ንሱባኤ ሒጆሞ ምስኡ ክሓዝኑ። ምኽንያቱ መጸዋዕትኦም ህዝቢ ክጓስዩ እዩ። ህዝቢ ብተኹላ እናተበልዐ ስቕ ኢሎም ክርእዩ ናትካ ፍቓድ ኣይኮነን እሞ፣ ፍቓድካ ክገብሩ ሕጂ እውን ንኹሎም እግዚኣብሔር ኣምላኽና ሕሹኽ በሎም። ንሕና እውን ኣብ ዘለና ሃሊና ሓቂ ክንምስክር ዓገብ ክንብል ድማ ሓላፍነትና ክንዋጻእ ናይ ትብዓት መንፈስ ዓድለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱባን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ መል 10። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸገወኒ አቡየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። እሞ ነዞም ሓዘንተኛታት ብጸሎት ክንዓጽወሎም፣ እቶም ዘይረኸብናዮም እውን ኣቲኹም ቁሩብ ጽንዓት ሃብኩም ንኽትብልዎም ቀልጢፍና ውጽእ ኢልና ናብ ደገ ሰላም ንኺድ። ብሩኽ ምሸት ይግበረልና። ኣሜን።